ባህላውን ባህርያውን ውርሻ አመን ጽብራቅ መንነት ሓንቲ ሃገር ዓባ አገዳስነት አለዎም ስለዚህ ድማ መዕቃቦም መሰረታዊ እዩ በዝ መሰረት ሚኒስትሪ ትምህርቲ ምስ መሻርክቱ ምትሕባር ንድፊ ሕጊ ባህላውን ባህርያውን ውርሻን ምርቃቅ ዝዓለመ ዓውደ ዘተቃኒዕሎ ሃብቶም ፍረዝጊ ንዘዳለው ጸብጻብ ሄኖክ ፍረሚካኤል ከቅርባዩ ሚኒስትሪ ትምህርቲ ምስ ምምሕዳር ዞባ ማእከልን ትካል ትምህርቲ ስነ ፍልጠትን ባህልን ውድብ ሕብራት ሃገራት ማለት ዩኔስኮ ብምትሕብባር ንድፊ ሕጊ ባህላውን ባህርያውን ውርሻን ምርቃቅ ዝዓለመ ዓውደ ዘተ ብ26-27 ጉንበት ኣብ ኣስመራ ኣቃኒዑ ሚኒስተር ትምህርቲ አቶ ሰመረ ርእሶም ኣብ ዘስምዑ መኽፈቲ ቃል ባህላውን ባህርያውን ውርሻና ንምዕቃብ ከምውን ቀጻልነቱን ውሕስነቱን ንምርግጋጽ ቀጻሊ ጻዕርታት ክካየድ ምጽንሑ ተቂሱም ኣብዚ መዳይ እዚ ድማ ምንዳፍ ናይቲ ሕጊ ዕዙዝ ኣገዳስነት ከም ዘለዎ ብምምልካት እቲ ምስ መሻርክቲ ብምውሃድ ዝተወደበ ዓውደ ዘተ እቲ ንድፊ ናይ መወዳእታ መልክዑ ንኽሕዝ ዓብዪ ኣበርክቶ ከም ዝህልዎ ጽኑዕ እምነቱ ገሊጾም ባህላውን ባህርያውን ውርሻታትና ኣብ ምግላጽን ምንጽብራቕን መንነትና ቀጻልነትናን ህላወናን ከምውን ኣብ እነካይዶም መደባት ህንጸት ሃገር ኣድላይን ግድነታውን ከም ዝኾነ ዝሓበረ ሚኒስተር ሰመረ ነቲ ንድፊ ኣብ ምድላው ንዝጻዕሩ ሞጊሶም ኣማሕዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ብጊድኡ ሃገርና ብሓፈሻ ኣስመራ ድማ ብፍላይ بدرجة عالمنا زتمتو بهلاون ባህርያውን ውርሻታት ከምትውንን ብምጥቃስ ነዝን ምዕቃብን ዝድለክን ክንምግባርን ዝካየድ ዘሎ ውህድ ጻዕሪ ቀጻሊ ከም ዝኾነ ኣረጋጊጾም ባህልን ታሪኽን ጎሲኻ ዝምዝገብ ዘላቐ ምዕባለ ከም ዘየለ ዝሓበረ ወኪል ትካል ትምህርቲ ስነ ፍልጠትን ባህልን ውድብ ሕብራት ሃገራት ዩኔስኮ ሚስተር ሲልቨርስ ኣናሚ ድማ ብቐንዱ ተሳታፍነት ንቕሓትን እምነትን ሕብረተሰብ ኣብ ምዕቃብ ናይቲ ውርሻታት ከዓቢ ከም ዝግባእ ኣዘኻኺሮም ነቲ ንድፊ ዘዳለወ ክኢላ ሕጊ አቶ ሰናይ ወልዳ ኣብጊዱ ክስርሓሉ ዝጸንሐ ሕጊ ባህላውን ባህርያውን ውርሻ ዝጭበጥን ዘይጭበጥን ውርሻ እንደተባሃለ ከም ዝፈላለ ብምንጻር እዚ ተነዲፉ ዘሎ ሕጊ ግን ብስፍሓት ዝጥመትን ኣጠቓላልን ንምግባሩ ብዕቱብ ከም ዝተሰርሓሉ ጠቂሱ ብቐንዱ ግን ብሓሳባትን ርእይቶታትን ተሳተፍቲ ናይቲ ዓውደ ዘተ ዝህብትምን ዝረቅቕን ምዃኑ ኣገንጺቦም ተሳተፍቲ ናይቲ ዓውደ ዘተ ድማ ኣብቲ ዝቐረበ ንድፊ ሕጊ ባህላውን ባህርያውን ውርሻ ኣተኪሮም ዓሚቕ ዘተ ኣካይዶም ኤርትራ ዝተፈላለዩ ተጻቦታት መኪታ ጸብለሌላ መውጻእ ውጽኢት ጽንዓትን ሓድነትን ህዝባን መንግስታን እዮም እዚ ድማ ጽምብል ናጽነት ብልዑል ሓበን ከብዕሉ ከም ዘብቅዖም ኣብ ዝተፈላለዩ ሃገራት ዝቕመጡ ዜጋታት ገሊጾም ኣለዉ መርበብ ሓበሬታ ሻባይት ንዝበጻሕና ጸብጻብ ሃብቶም ፍረዝጊ ኣዋሂድወሉ ሊድያ ተክለማርያም ከተወርበያ عقلي يبتقاتنا وحدنا ستركب كبيد المرير نحمشش وستركب عقلي واتورنا حاجكت زحف وسب صبحي عودنا لهم من الكسب عقلنا وعقلي عقلنا وعقلي فلسسنا برس يبوس بقلي كما قد سلطان ايتي ኤርትራውያን ነበርቲ በርሊን ጀርመን ቶሮንቶን ኦታዋን ካናዳ ዮትበሪ ሽወደን ደንቨርን ሳን በርናርዲኖን ሕብራት መንግስታት አሜሪካ ብልዑል ማዕረግ ከም ጸንበልዎ ካብቲ ቦታ ዝበጽሐና ሓበሬታ ኣፍሊጦም ተቐማጦ በርሊን ኣብ ዝገበሮ ጽንብል ሃገሮም ንኽሉ ተጻብኦታት መኪታ ጸብለሌላ መውጻእ ዝፈጠረሎም ሓበን ብምግላጽ ኣብ ተሳላሰሉ ዘለዉ መደባት ልምዓት እጃሞም ከም ዘበርክቱ ቃልኣትዮም ነበርቲ ቶሮንቶ ኣብ ዘካይድዎም ሃገሮም ባህሎምን መንነቶምን ዘለዎም ጥምረትን ፍቕርን ዘንጸባርቕ ጽንብል ሓላፊ ቆንስላዊ ጉዳያት ኣብ ካናዳ አቶ ኣሕመድ ኢማን ኣብ ዘስምዖ ቃል ነቶም ግምጃና ጽነት ዘልበሱና ሰማዕታትና እንህቦ ክብርን ሞጎስን ዘለዓለማዊ ምዃኑ ብምጥቃስ ቁጠባዊ ገስጋስናን ፍሽለት ኣብ ልዕለና ዝተኻይዱ ተጻብኦታትን መርኣያ ጽንዓት ህዝብን መንግስትን ኤርትራ ከም ዝኾነ ኣነጺሮም ብተመሳሳሊ ነበርቲ ኦታዋን ኦንታሪዮን በዓልና ጽነት ሃገሮም ብልዑል ማዕረግን ሓበንን ከም ጸንበሉ ካብቲ ቦታ ዝበጽሕና ሓበሬታ ኣመልኪቶም ተቐማጦ ዮትበሪ ኣብ ዘካይድዎ ድሙቕ ጽንብል ድማ ኣብ ወንበር ሽማግለ በዓላት ኣብታ ከተማ ኣቶ ኣለም ዘመዋ ኣብ ዘስምዖ ቃል ናጽነት ንምምጻን ልኡላውነት ንምውሓስን ዝተኸፍለ ረዚን ዋጋን ዝጠፍአ ዕድላትን ብህንጸት ምዕብልትን ብልጽግትን ሃገር ንምድባስ ብስጡም ሓድነትን ሓያል ውዳበን ኣበርክቶ ኩሉ ዜጋ ክዓዝዝ ከም ዝግባእ ኣስሚሩሎም ብኻልእ ወገን ኤርትራውያን ተቐማጦ ደንቨር ሳን በርናርዲኖን ሳንታ ሮዛን ጽንብል መበል 24 ዓመት በዓል ናጽነት ኤርትራ ብልዑል ማዕረግ ጸንቢሎም ነበርቲ ደንቨር ኣብ ዘካይድዎ ጽንብል መንእስያትን ህጻናትን ወረስቲ ሕድሪ ምዃኖም ዘንጸባርቕ መሰናድኦታት ክቕርቡ እንከለዉ ተሳተፍቲ ህዝብን መንግስትን ኤርትራን ዘሰላስልዎ ዘለዉ ማሕበራዊ ፍትሕን ቁጠባዊ ሓርነትን ዘረጋግጽ መደባት ህንጸት ሃገር ንምዕዋት ዜግነታዊ ግዴትኦም ከም ዘልዕሉ ኣረጋጊጾም عقلي يبتقاتنا وحدنا ستركب كبيد المرير نحمشش وستركب عقلي واتورنا حاجكت زحف وسب صبحي عودنا لهم من الكسب
ጽምብል ዕለተ ናጽነት ጎንጎንቲ ናይ ሓጎስ ዕለት ስድራቶም ናጽነት ዘግዞሙና ሰማዕታት ምጥዋር ቃሎም ዘሕድሱላ ዕለት ከም ዝኾነት ኤርትራውያን ነበርቲ ደቡብ ሱዳን ገሊጾም ኣለዉ። ሳሙኤል ተክኤ ብመልክዕ ጸብጻብ ንዘዳለወቶ ትሕዝቶ ብርሃን ዓንዲ መስቀል ከቕርቦ እዩ። ኤርትራውያን ተቐማጦ ሪፓብሊክ ደቡብ ሱዳን ብምኽንያት መበል 24 ዓመት በዓል ናጽነት ኣብ ከተማ ጁባ ኣብ ዘካየድዎ ድሙቕ ጽምብል ድልውነቶም ንዝበረኸ መኸተ ከም ዘረጋገጹ ካብቲ ቦታታት ዝበጽሐና ሓበሬታ ኣመልኪቱ። ኣብቲ ስነ ስርዓት ኣምባሳደር ኤርትራ ኣብቲ ሃገር ኣቶ ዮሃንስ ተክለ ሚካኤል ኣብ ዘስምዖ ቃል ህዝቢ ኤርትራ አንጻርቶም ንህላዊኡን ቀጻልነቱን ዒላማ ዝገበሩ ተጻብኦታት መኪቱ ጸብለል ዝበለላ ሳላ ሓድነቱን ጽንዓቱን ምዃኑ ብምምልካት ሃገርና ኣብዚ እዋን እዚ ዱልዱል ባይታ ንዝዓበየ ልምዓት ገስጋስ ኣጣጢሓ ምህላዋ ገሊጹ። ኣምባሳደር ዮሃንስ ኣስዒቡ ተጻብኦታት ብምልዓት ንምስዓር ቁጠባዊ ብልጽግና ንምድንፋዕን ኣብ ውሽጥን ወጻን ዝነብር ዜጋ ውዳቢኡን ጥምረቱን ብምሕያል ተሳትፍኡ ክዕዝዝ ከም ዝግባእ ኣስሚሩሉ። ኣወሃቲ ናይቲ መደብን ሓለፍቲ ማሕበረ ኮሙን ብወገኖም ኣብ ዝሃብዎ ሓበሬታ እቲ ጽምብል ንሓድነትን ናይ ምግባር ዓቕምን ኤርትራውያን ነበርቲ ደቡብ ሱዳን ዘንጸባርቕ ምዃኑ ብምጥቃስ ብልዑል ውዳበን መሳጢ ኣገባብን ዝተኻየደ ስፖርታውን ባህላውን መሰናዶታት ነቲ ጽምብል ማዕረግ ከም ዝወሰኽዎ ኣረዲዮም። ተሳተፍቲ ብጊደኦም በዓል ናጽነት ኣብ ጥርናፊኦም ከም ዜጋታት ከምኡውን ምንጽብራቕ ባህልን ልምድን ሕብረተሰቦም ልዑል እጃም ከም ዘለዎ ብምምልካት ነዚ ብርሃን ናጽነት ዘግዘሙና ሰማዕታት ንዝገደፍዎም ስድራ ቤታት ንምጥዋር ቃሎም ኣሓዲሶም። ኣብ ዝተፈላለዩ ከባቢታት ሃገርና ዝርከብ ኣብ እዋን ሓርነታዊ ቃልስን ምኽባር ልኡላውነትን ታሪክ ዝተሰርሐሎም ድፍዓት ምስክር ቅያን ጅግንነትን ኤርትራዊ መንእሰይ ስለ ዝኾኑ ክብፅሑን ታሪኹን ብግቡእ ክውረስን መዘኻኸር ቀሪቡ። መንእሰያት ዝባዓን ሰባት ምኽንያት ጽምብል ናጽነት መዛግብሪ ውራምን ሰዓብ ዝበፅሕሉ ኣብቲ ግንባር ዓሪዳ ናይ ዝነበረት ክፍለ ሰራዊት ህዝባዊ ሰራዊት ኣባል ኮሎኔል ዑስማን በኺት ኣብቲ ግንባር ዝተፈጸመ ጅግንነት ዝነበሮ ጽንኩርነትን ዝተረኽበ ዓወትን ዝምልከት ምስክርነቱ ድሕሪ መሃቢው ነዚ መዘኻኸር ዘቕሪቡ። ንኹልቲ ጽንዓት ዝሓትት ገድሊ ሓሊፍካ ኣብ ነጻ ኤርትራ ኮይንካ ሓቀኛ ታሪክ ተመሓላልፍ ምብቃዕ ኣብ ዕድል ዝበለ ኮሎኔል ዑስማን በብእዋኑ እናተደረበ ዝኸይድ ዘሎ ክብርታት ሓርነታዊ ቃልስና ብዝግባእ ተሰኒዱ መንእሰያት ክፈልጥዎን ከም መወከሲ ክግልገሉሉን ተራ ሃማማት ክሕይል ብምልባው መንእሰያት ድማ ተረከብቲ ሕድሪ ከም ምዃኖም መጠን ብደም ጀጋኑ ዝመፀት ሃገር ክዕቅብዋን ካሃንፅዋን ኣዘኻኺሩ። መንእሰያት በወገኖም ናይ ሽዑ ወለዶን ዝተዋህቦ ናጽነት ክውን ናይ ምግባር ከቢድ ተልእኾ ኣብ ምፍጻም ንዘርኣዮ ጽንዓትን ንዝኸፈሎ መስዋዕትን ብኽብሪ ድሕሪ ምጥማት እቲ ፍጻሜ ዓጸፌታ ክትሰርሕ ሓይሊ ስለ ዝውስኽ ብግቡእ ከም ዝውረስ ንምግባር ሓያል ጻዕሪ ክካየድ ተላብዮም። ኣብ ነፍሲ ወከፍ ስድሪ መሬት ኤርትራ ዘይተበርበረ ክቡር ሃብቲ ታሪክን ጅግንነትን ከም ዘሎ ከም ዝግንዘቡ ዝተቐሱ እቶም መንእሰያት ማዕረ ማዕረቲ ልምዓታዊ መደባት ንምዕዋት ዝካየድ ቃልሲ ምውራስ ታሪክ ይጽናሓለይ ዘይበሃሉ ዕማም ከም ዝኾነ ኣስሚሮምሉ። لمعت بصنعات ኣብ ትሕቲ ዝብል ቴማ ክካየድ ንዝቐነየ ጽምብል መበል 24 ዓመት ናጽነት ምድማቕ ብ26 ግንቦት ኣብ ጎላጉል ወዲኢሎ ንኡዞባ ሽዕብ ቅድም ኣግማል ተኻይዱ። ኣብቲ ፕሬዝደንት ማሕበር ቅድም ኣግማል ሃገራት ዓረብ ኣሰይድ ሁሴን ማንዓል ድዋፍ፣ ፕሬዝደንት ማሕበር ቅድም ኣግማል ምብራቕ ሱዳን ኣሰይድ ማሕሙድ ዓብደላ ዓሊ፣ ሓለፍቲ ኮሚሽን ስፖርት ኤርትራ፣ ሓለፍቲ ምሕዳር ዞባ ሰሜናዊ ቀይሕ ባሕርን ብርክት ዝበሉ ተቐማጦ ከባቢ ወዲኢሎን ዝተዓዘብዎ ቅድም ካብ 6 ኪሎ ሜትር ክሳብ 10 ኪሎ ሜትር ዝሽፍን ውድድር ከም ተኻይደ ተፈሊጡ። ፕሬዝደንት ማሕበር ቅድም ኣግማል ሃገራት ዓረብ ኩዌታዊ ኣሰይድ ሁሴን ማንዓል ድዋፍ ንኤሪና ብዝሃቦ ቃል ኣብ መንጎ ኤርትራን ኩዌትን ዘሎ ታሪኻዊ ዝምድና ምርኮስ ብምግባር መንግስቲ ኤርትራ ብዝገበረሎም ዕድመ መሰረት ኣብ መበል 24 ዓመት ናጽነት ኤርትራ ምስታፎም ሓበንን ኩርዓትን ከም ዝስምዖም ብምሕባር ኣብ ኤርትራ ንውድድር ዝበቕዓ ኣግማል ስለ ዘለዋ ነቲ ብሃገራት ዓረብ ኣዚፍቱ ዝኾነ ቅድም ኣግማል ምችእቲ ኮይና ከም ዝረኸባ ገሊጹ።
نصوص عيبو ውድድር አግማል ምዕባል ምስ ምልከቶም አካላት መንግስቲ ኤርትራ ኣብ ስምዕ ተበፂሑ ስለ ዘሎ ኣብ መጻን ነዚ ጽቡቕ ኣንፈት ሒዙ ዝቕጽል ዘሎ ውድድር ንምድንፋዕ ማሕበሩ ምስ መሻርክቱ ብምርዳእ ትሕተ ቅርጽን ምውዳድ ድሉ ምዃኑ ኣረጋጊጾም ፕሬዝዳንት ማሕበር ቅድም አግማል ምብራቅ ሱዳን አሰይድ ማሕሙድ ዓብደላ ዓሊ በወገኑ ካብ መንግስቲ ኤርትራ ዝረኸቦ ምትባዕን ኣብ ባይታ ዝተዓዘቦ ድሌትን ሃዋህውን ስፖርት ቅድም አግማል ንምዕባል ክጽዕሩ ምዃኖም ጠቂሱ ማሕበር ውድድር አግማል ኣፍሪካ ዝመጽእ ዓመት ኣብ ኤርትራ ኣብ መንጎ ኤርትራን ሱዳንን ውድድር አግማል ክካየድ ምዃኑ ሓቢሮም ኣብ መወዳእታ ዕውታት ተወዳደርቲ ናይ ገንዘብ ሽልማት ተቐቢሎም